ንሓባራዊ ዕብየት። መራሕቲ ሃገራት ኤርትራ፣ ኢትዮጵያን ሶማልያን ብ5 መስከረም 2018 ኣብ ኣስመራ ድሕሪ ዘካየድዎ ርክብ፣ ንኣጠቓላሊ ዞባዊ ምትሕብባር ሓባራዊ ኣዋጅ ምኽታሞም፣ ነቲ ኣብዚ ቀረባ ኣዋርሕ ኣብ ቀርኒ ኣፍሪቃ ተፈጢሩ ዝርከብ ሓድሽን ትስፉውን ምዕባለ ተወሳኺ ሓይልን ድርኺትን ዝህብ ዓቢ ብስራት ንህዝብታት ቀርኒ ኣፍሪቃ እዩ። ሰለስቲኦም መራሕቲ ንሰላምን ጸጥታን ምርግጋእን ዞባ ቀርኒ ኣፍሪቃን ኪንኡን ብሓባር ክሰርሑ ዝበጽሕዎ ስምምዕ፣ ትግባሪኡ ንምክትታል ዘቐምዎ ሓባራዊ ኮሚቴ፣ ብኡ ንብኡ ኣብ ጅቡቲ ዝፈጸሞ ናይ ስራሕ ምብጻሕ ድማ ምጅማር ናይዚ ሰናይ ንቕሎ እዚ ዝኣመተ ዓቢ ፍጻመ ናይ ሰሙን እዚ እዩ። መራሕቲ ሃገራት ኤርትራ፣ ኢትዮጵያን ሶማልያን ናይ ህዝብታቶም ጥቡቕ ጂኦግራፍያዊ፣ ታሪኻዊ፣ ባህላውን ሃይማኖታውን ምትእስሳር፣ ከምኡውን ናይ ሓባር ረብሓታትን መጻኢ ዕድልን ኣብ ግምት ብምእታው፣ ታሪኻዊ ድሕረ ባይታ ከም መበገሲ ንዝበረኸ ዕላማ ብምውሳድ፣ ሃገራዊ ናጽነት፣ ልኡላውነትን ግዝኣታዊ ሓድነትን ሓድሕድ ብምክብባር ብሓባር ክሰርሑ ወሲዶሞ ዘለዉ ተበግሶ፣ ካብ ነዊሕ ኣትሒዙ ባህጊ ህዝብን መንግስትን ኤርትራ ዝነበረ እዩ። ራእይ ህዝብን መንግስትን ኤርትራ ሰላምን ፍትሕን ዝሰፈና ሃገር፣ ልምዓትን ቀጻሊ ዕብየትን ምህናጽ እዩ። እዚ ዘቤታዊ ራእይ እዚ ክሰምር ከኣ፣ ህላወ ርጉእን ተመላላእን ጎደቦ፣ ቅርዑው ዞባዊ ዝምድናታትን ሽርክነትን ወሳኒ ምዃኑ፣ ብዓንተብኡ ጽኑዕ እምነት ህዝብን መንግስትን ኤርትራ እዩ ነይሩ። ካብዚ እምነት እዚ ብምብጋስ፣ ህዝቢ ኤርትራ ድሕሪ ነዊሕን ደማውን ሓርነታዊ ኲናት ልኡላውነቱ ምስ ኣረጋገጸ፣ ምስ ህዝቢ ኢትዮጵያ ሰላማዊ ጉርብትናን ምሕዝነትን ክፈጥር እዩ ብሂጉ። ዕላማ ናይቲ ክቡር መስዋእቲ ዝኸፈለሉ ቃልሲ፣ ምርግጋጽ ሰላም፣ ሰናይ ጉርብትና፣ ምርግጋእን ሓባራዊ ዕብየትን ስለ ዝነበረ። በዚ ሰፊሕ ልቦና እዚ ዝሓለፈ ጸሊም ምዕራፍ ተዓጽዩ፣ ህዝብታት ኤርትራን ኢትዮጵያን ንሓጺር ግዜ ረባሕቲ ናይቲ ዝተፈጥረ ሰላምን ሰናይ ጉርብትናን ክኾኑ በቒዖም ነይሮም። ኣብ ክልቲኤን ሃገራት ዝሰፈነ ናይ ሰላምን ምትሕብባርን ሃዋሁ ድማ ንምሉእ ዞባ ቀርኒ ኣፍሪቃ ዝጸለወ ምዕባለታት ወሊዱ። ኣብ ምክልኻል ደርቂ ጥራይ ኣተኪሩ ዝነጥፍ ዝነበረ ዞባዊ ውድብ ኢጋድ፣ ዕላማታቱ ናብ ልምዓትን ምትሕግጋዝን ሃገራት ናይ ዞባ ከም ዝሰፍሕ ተገይሩ። በዚ ኸኣ ቀርኒ ኣፍሪቃ ብምሉኡ ናብ ሓድሽ ምዕራፍ ሓባራዊ ዕብየት ከማዕዱ በቒዑ ነይሩ። እንተኾነ፣ በቲ ስዒቡ ዝመጸ ዘይተደልየ ኩነታት፣ እቲ ባህጊ ክሰምር ኣይከኣለን። እዚ ሕጂ ብሰለስቲኦም መራሕቲ ሃገራት ተወሲዱ ዘሎ ተበግሶ እምበኣር፣ ናብቲ ዝተኾልፈ ቅዱስ ዕላማን ራእይን ዝመልስ፣ ተስፋ ዝህብ ንቕሎ እዩ። እዚ ተበግሶ እዚ ኣብ ሰለስቴና ሃገራት ጥራይ ከይተሓጽረ፣ ንካልኦት ሃገራት ናይዚ ጎደቦ እውን ዝጽንብር እዩ። ሽርክነትን ተመላላእነትን ደረኽቲ ቁጠባውን ባህላውን ስልጣኔ እዮም። ክንዲ ዝኾነ፣ ናይ ሓባር መጻእን ዕድልን ዝጠምሮም ህዝብታት፣ ዘለዎም ሓባራዊ ረቋሒታት ብምድማቕ፣ ንልምዓትን ምዕባለን ሓነቕቲ ዝኾኑ ፍልልያት ብምህሳስ፣ ናጽነት፣ ልኡላውነትን ግዝኣታዊ ሓድነትን ሓድሕድ ብምክብባር፣ ባህላውን ቁጠባውን ምትእስሳር ዘደልድል፣ ሕውነት፣ ማዕርነትን ምትሕብባርን ዘማዕብል፣ ሓባራዊ ቁጠባዊ ምዕባለን ሽርክነትን ዘደንፍዕ ባይታ ክፈጥሩ፣ ጉዕዞ ዕብየት ዘሐንብብ ልክዕ ሕርያ እዩ። ነዚ ሓቂ እዚ ብምግንዛብ እምበኣር፣ ኩሎም መንግስታትን ህዝብታትን ዞባናን መሻርኽቲ ልምዓት ወገናትን፣ ነዚ ብመራሕቲ ኤርትራ፣ ኢትዮጵያን ሶማልያን ተበጊሱ ዘሎ ሃናጺ ዞባዊ ጽምዶ ክስዕብዎን ክድግፍዎን ትጽቢት ናይ ኩሉ ደላይ ሰላምን ምዕባለን እዩ።